ሰላም ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓልቲ ሒዘልኩም መፅየ ዘለኹ ሕፅር ዝበለት መልእኽቲ ድማ መለለይ ብሉፅ መራሒ ትብዓቱ ብዘለዎ መዝነት ወይ ከዓ ስልጣን ኣይኮነን ዝብል እዩ። ብዙሕ ግዜ ንሓደ ሰብ መራሒ ዘብሎ ወይ ዝገብሮ ዝተዋሃቦ ናይ ስልጣን ቦታ ወይ ከዓ መዝነት እዩ ዝመስለና፣ ግን ከምኡ ከዓ ኣይኮነን ኩሉ ግዜ ማለት እዩ። ከምቲ ፈላጣት መሪሕነት ዝብልዎ መዝነት ወይ ከዓ ስልጣን ብሉፅ መራሒ ንክትከውን ዕድል ወይ ከዓ ኣፍ ደገ እዩ ዝህበካ ወይ ከዓ ዝኸፍተልካ እምበር ብሉፅ መራሒ ኣይገብረካን እዩ ዝብሉ። ልክዕ እዩ። ኣብ መፅሓፍ ቅዱስ ይኹን ኣብ ዛንታ ናይ ዓለምና እንተ ዳሪና እንተ በቲ ኣሉታዊ ድዩ እንተ በቲ ኣዎንታዊ ጎኑ ወግዓዊ ዝኾነ ናይ ስልጣን ቦታ ወይ ከዓ መዝነት ከይተዋህቦም ከሎ ፅቡቕ ዝኾነ ለውጢ ወይ ከዓ ሕማቕ ዝኾነ ለውጢ ዝገበሩ ንፈልጥን ነንብብን ማለት እዩ። ብሉፅ መራሒ ግና እቲ ዝተዋህቦ ስልጣን ንዕኡ ካልኣዊ እምበር ቀዳማዊ ኣይኮነን። እንታይ ማለት እዩ? ብቐዳማይ ኣይኮነን ዝሰርዖ። ኣብዚ ከዓ ዝተፈለየ ዝተዋህቦ ኢለ እየ ዘለኹ። ባዕሉ ዝወሰዶ ብሓይሉ ዝሓዞ እውን ኣይኮነን፣ ግና ብኣፍልጦ ዘኻዕበቶ ወይ ከዓ ዕርን ዝገበሮ እዩ ማለት እዩ። ድሕሪ ሰባት ኣፍልጦ ሂቦም ነቲ ዝገብሮ ዘሎ ወግዓውነት የልብሶ ማለት እዩ። ስለዚ ብሉፅ መራሒ ናይ መዝነት ወይ ከዓ ናይ ስልጣን ቦታ ሕርፋን የብሉን። ብኣንጻር ድኹማት መራሕቲ ወይ ከዓ ገበርትን ሓደግን ወይ ከዓ ውልቀ መለኽቲ ኢልና ንፅውዖም ግና ብዙሕ ግዜ ሓይሎም ኣብ ስልጣን ማለት እዩ። ብስልጣን እዮም ብዙሕ ነገር ክገብሩን ክደፋፍኡን ዝረኣዩ ማለት እዩ። ስለዚ እዮም ኣቦታትና ክምስሉ ከለዉ ከምዚ ኢሎም፣ "ሽመት ንዝፈልጣ ይኸብዶ፣ ንዘይፈልጣ ከዓ ተዕብዶ" ኢሎም። ስለዚ እቲ ሽመት ወይ ከዓ እቲ ቦታ መሪሕነት መዝነት ነቲ ናይ ብሓቂ መራሒ ብሉፅ መራሒ ሓላፍነት ጾር ምዃኑ ስለ ዝፈልጥ ደድሕሪ ስልጣን ወይ ከዓ መዝነት ዝጎየሉ ኣብነት የብሉን። እኳ ደኣ እቲ ብኣንጻሩ እቲ ሓላፍነትን ጾርን ዘይተረድኦን ዘይፈልጥን ግና የዕብዶ ኢሎም፣ ወይ ከዓ ናብ ጽላለ እዩ ዝወስዶ። ስለዚ ዝተጸለለ ወይ ከዓ ዝዓበደ ድማ ዘዕንዎ እምበር ዝገብሮ ጽቡቕ ከም ዘየሎ ኩላትና ንፈልጦ ኢና። ስለዚ እቲ ብሉፅ መራሒ ዝተዋህቦ ናይ ስልጣን ቦታ ከም ንዑ ናይ ሕድሪ ወይ ከዓ ኣሳሳይ እምበር ወናኒ ከም ዘይኮነ እዩ ዝተረድአ ማለት እዩ። ምስኡ ድማ ዝተዋህቦ ስልጣን ሓለፋ ትዕድልቲ ወይ ከዓ ንዑ ፕሪቪሌጅ እዩ እምበር መሰሉ ከም ዘይኮነ ዝተረድአ ሰብ እዩ ማለት እዩ። ናይ ስልጣን ወይ ከዓ ቦታ መሪሕነት ወይ ከዓ ንጉስ ክኸውን ሃር ዝበለ ድሌት ዝነበሮ ሓደ ኣብነት ዝኾነና ኣቤሴሎም ወዲ ንጉስ ዳዊት እዩ። ንሱ ከምዚ ኢሉ፣ "ነፍሲ ወከፍ ባእሲ ወይ ዝፍረድ ነገር ዘሎ ሰብ ናባይ ክመጽእ እሞ ሓቂ ክፈርደሉስ ኣብዚ ሃገር እሞ መን ፈራዲ ይገብረኒ?" ይብል ነበረ። ስለዚ ስልጣን ተዝህልወኒ፣ ናይ ቦታ መሪሕነት ተዝህልወኒ፣ ንጉስ እንተዝኸውን ነይረ ስኒ ከመይ ምፈረድኩ ነይረ እዩ ዝብል ነይሩ። በዚ ምክንያት እዚ ድማ ሰባት መገዲ ክሓልፉ ከለዉ ገለ ጥርዓን ወይ ከዓ ገለ ፍርዲ ክረኽቡ ኢሎም፣ ፍትሒ ክረኽቡ ኢሎም ናብ ንጉስ ዳዊት ክኸዱ ከለዉ ኣብ መገዲ እናኸተረ ልቢ ደቂ እስራኤል ከምዚ ገይሩ ዝሰረቐ ይብል እቲ ጽሑፍ። ግን ናይ ብሓቂ ፍትሓዊ ድዩ ነይሩ? ፍርዲ ዝፈልጥ ነይሩ ተራእየና? ቅድሚኡ ዘሎ ዛንታ ከነንብቦ ከለና ኣቤሴሎም ንሓዉ ኣምኖን ብምኽንያት ኣብ ሓብቱ ማለት ኣብ ታማር ዝገበሮ ዓመፅ ብኢደ ወነኑ እዩ ቀቲልዎ። ማለት ፍርዲ ኣይተጸበየን፣ ወይ ከዓ በቲ ዝግባእ ኣገባብ ገይሩ ድማ ኣምኖን ክፍረድ ኣይገበረን ማለት እዩ። ስለዚ እዚ ከምዚ ዓይነት ሰብ እዚ ጽባሕ ንጎ ኣብ ቦታ መሪሕነት እንተዝመጽስ እንታይ ምኾነ ነይሩ? በዚ ደው ከይበለ ንጉስ ክኸውን ድሌት ስለ ዘይነበሮ ዓልዩ ኣብ መወዳእቱ ከዓ ህይወቱ ከም ዝተጠፍአ ወይ ከዓ ከም ዝሞተ ኢና ነንብብ ማለት እዩ። ስለዚ ብኻልኣይ ዝብሎ ብሉፅ መራሒ ተደላይ እምበር ደላይ ስልጣን ኣይኮነን። እንታይ ማለት እዩ? ንሱ በቲ ዝገብሮ ዝነብሮ ህይወት ኩሉስ ተደላይ እዩ ዝኸውን። ስልጣን ምድላይ ናቱ ቀዳምነት ዕማም ኣይኮነን። ኣቦታትና ደጊሞም ክምስሉ ከለዉ ከምዚ ኢሎም፣ "ሽመት ንዝደልያ ተሃድሞ፣ ንዝጸልኣ ድማ ተሃድሞ።" በቃ እቲ ዝደልያ ሰብ ኣይረኽባን እዩ እታ ቦታ ስልጣን ማለት እዩ። እቲ ዝጸልኣ ድማ ብኡ ዝመጽእ ሓላፍነት፣ ብኡ ዝመጽእ ጾር፣ ብኡ ዝመጽእ ተሓታትነት ኣጸቢቑ ስለ ዝርድኦ ይሃድም። ግን ዘለዎ ህይወት፣ ዘለዎ ክእለት፣ ዘለዎ ብቕዓት ግን እቲ ቦታ ሽመት ይደልዮ ወይ ከዓ ተጠላቢ ይገብሮ ማለት እዩ። ስለዚ ብሉጽ መራሒ ብዘለዎ ስልጣን ንዝመርሖ ጉጅለ ይኹን ሕብረተሰብ ምስልጣን እዩ፣ ወይ ከዓ ምዕጣቕ እዩ እምበር ኣብ ርእሶም ክስልጥን ወይ ከዓ ክጎይትት ባህጉ ኣይኮነን ማለት እዩ። ምስኡ ድማ ብሉጽ መራሒ ብዘለዎ ስልጣን ዘይኮነ ብዝኾነ ባህሪ ወይ ከዓ ካራክተር፣ ብዘለዎ ክብርታት ወይ ከዓ ቫልዩስ ወይ ከዓ ብዘለዎ ካልእ ከዓ ተውህቦታት ወይ ከዓ ጊፍትስ ንእዩ ሰዓብቲ እንታይ ዝገብር? ዝዕድም። ስለዚ ብዘለዎ ስልጣን ዘህድም ዘይኮነስ እንታይ ደኣ ንሰዓብቲ እዩ ዝዕድም። ብሉጽ መራሒ በቲ ዘለዎ ተምስጣዊ ዝኾነ ድርኺት ወይ ከዓ ፓሽን ናይ ህይወቱ ስልጡን ምዃኑ እዩ ዘርኢ፣ ወይ ከዓ ብሉጽ ምዃኑ እዩ ዘርኢ። እዚ ከዓ ሽመት ዝደለየ ወይ ከዓ ስልጣን ዝደለየ ዘይኮነስ ከምኡ ኮይኑ በቃ ትጉህ ኮይኑ ስለ ዝዓዪ ማለት እዩ። ብሉጽ መራሒ ንዝመርሖም ብስልጣኑ ዝስሕብ ወይ ከዓ ኣትራክት ዝገብር እምበር ብሓይሊ ጎነጽ ዝጎትት ኣይኮነን። ስለዚ ይስሕብ እምበር ኣይጎትትን እዩ። ሓይሊ ተጠቂሙ ስምዑኒ፣ ኣነ መራሒ እየ፣ ኣነ በዓል ስልጣን እየ፣ ከምዚ ግበሩ፣ ከምዚ ዘይገበርኩም ወይልኹም ዝብል ኣይኮነን ማለት እዩ። ሓቂ ከም ዝበሃል ቢል ኣሎ ኣብ ምዕራባውያን፣ ሰብ ንክትፈልጦ ስልጣን ወይ ድማ ገንዘብ ሃቦ እሞ ጽባሕ ንግሆ እቲ ናይ ብሓቂ መንነቱ ወይ ከዓ ባህሪኡ ክግለጽ ክትርኢ ኢኻ ይብሉ። እንታይ ማለት እዩ? ሰብ ይፍትኖ እዩ። ናይ ስልጣን ቦታ ወይ ከዓ መዝነት እቲ ናይ ብሓቂ ቅንዕና ድዩ፣ ባህሪኻ ድዩ፣ ክእለትካ ድዩ፣ ብቕዓትካ ድዩ እዩ ዝገልጸካ ወይ ከዓ ዘጋልጸካ ወይ ከዓ ዘውጽኣካ ማለት እዩ። ከምዚ ኢልና እምበኣር ሓደ ሰብ ናይ ብሓቂ ብሉጽ መራሒ ክኸውን ድሌት ወይ ከዓ ሃርታ እንተ ደኣ ኣለዎ ኮይኑ በቲ ዘለዎ ጾር፣ በቲ ዘለዎ ክእለትን ብቕዓትን፣ በቲ ዘለዎ ራእይን ተደሪኹ፣ በቲ ዘለዎ ቅንኣት ከዓ ውሽጡ ኣለዓዒሉ ብሉጽ ኮይኑ ኣብ ህይወቱ ክርከብ እሞ ካብቲ ኣብ ህይወቱ ብዘርእዮ ንርእሱ ብዝመርሓን ብዘመሓድራን ማለት እዩ ንላዕሊ እናወፀ ኣብ ክንዲ ንሱ ናይ መሪሕነት ቦታ ዝደሊ ወይ ከዓ ስልጣን ዝደሊ ዘለዎ ህይወት እቲ ናይ ስልጣን ቦታ ክፅውዖ ይጅምር ወይ ከዓ ተጠላቢ ክገብሮ ይጅምር ማለት እዩ። ከምቲ ኣቐዲመ ዝጠቐስክዎ ናይ ብሓቂ ብሉፅ መራሒ ተደላይ እምበር ስልጣን ደላይ ኣይኮነን ዝብል ከዓ ክውንነት ወይ ከዓ ሓቂ ኣልቢሱ ወግዓውነት ዘለዎ ናብ መሪሕነት ቦታ መፂኡ ሰባት ከዓ ብፍታው ልቦም ከዓ ክስዕብዎ ይጅምሩ ማለት እዩ። እዚ ይመስል ናይ ሎማዓንቲ ሕፅር ዝበለ መልእኽቲ ዘለኒ ሓሳብ። ኣብቲ ዝመፅእ ዓውዲ መሪሕነት ክሳዕ ንራኸብ ፅቡቅ ቅነ። የቐንየለይ። ሓውኹም ኣስመሮም እየ።